እናበልና ተመልከትና፣ እንሆ ንሎሚ ጎፍላ ሰንበትና እነቕርቦ ጋሻና ንሎሚ እውን ሒዘልኩም ቀሪበ ኣለኹ። ኣጋይሽና ክመፁ ከለዉ ካብቲ ዘለዎም ስራሕቲ ምንቅስቃሳቶም እንረኽቦ ለውጢ፣ እንረኽቦ እንዓትሮ ትምህርቲ እውን ክህሉ ይኽእል እዩ ብዝብል እዩ እሞ፣ ንሎሚ ድማ ሓንቲ ንእስቲ ሓፍትና ሒዘልኩም ቀሪበ ኣለኹ። እዛ ንእስቲ ሓፍትና ኣብ ኪነ ጥበብ፣ ስነ ጥበብ ትነጥፍ እያ እሞ፣ ንጥፈታታ እንታይ ይመስል፣ ህይወታ እንታይ ይመስል፣ ከመይ ትንቀሳቐስ፣ ምስ ጥበብ፣ ምስ ኣርት ተታሒዙ ህይወታ ብምሉእ እንታይ እዩ ዝመስል ዝብል ድማ ካብኣ እንረኽቦ ትምህርቲ ስለዘሎ ጋሻና ክትኾን ሓሪናያ ኣለና። ፃንሒትና ከም ትፈትውዎ እየ ተስፋ ዝገብር ተመልከትና። እስኻትኩም ጥራይ ተኸታተሉና ክንብል እየ ዝፈቱ። ጋሻና እንኳዕ ብሰላም መጻእኺ። እስቲ ዓርስኺ ኣላልይና። እንኳዕ ደሓን ጸናሕኪ። ሰላማዊት እበሃል፣ ድምጻዊት እየ። ክልተ ኣልበም ኣለኒ። ደራሲት እየ። ክልተ መጽሓፍ ኣለኒ። ማክዳን ረሺማ ዝብል መጽሓፍ ኣለኒ። ገጣሚት እየ። እዚኦም ኣለውኒ። እወ፣ ዜማም ግጥምም ሰርሐ። እወ። እወ፣ ሰላማዊት፣ ያው መብዛሕትኡ ግዜ ብደርፊ ኢኺ ትፍለጢ ወይ ድማ ናይት ክለብ እውን ትሰርሕሉ ኩነታት እውን ነይሩ እዩ፣ እሱ ክነልዕሎ ኢና። ግን መጀመርያ መልዐሊኺ ግን ሙዚቃ እዩ። ኣብቲ ኣርት ክትኣትሊ ቅድሚ ናብቲ መጽሓፍ ምእታይኺ፣ እቲ መጽሓፍ እውን ኣብ ዘሎ ብደንቢ ክነስለ ነብግዐሉ። ሕዚ ግን ቀዲምና ናብ ስነ ጥበብ፣ ኪነ ጥበብ ከመይ ኣቲኺ፣ ብፍላይ ድማ ናይ ሙዚቃ ህይወትኺ እንታይ እዩ ዝመስል ነይሩ? መልዐሊኺ መንጠሪ ክህሉ እዩ ኢለ እየ ዝሓስብ። ስለዚ ብግሩፕ ኮይንካ ምጽዋት እውን ክህሉ ይኽእል እዩ፣ ቆልዓ ኮይንካ ምጽዋት እውን ክህሉ ይኽእል እዩ። እቲ ሙዚቃ ከመይ ኢልኪ ኢኺ ኣቲኽዮ? እስቲ ብኡ ክንጅምር፣ መልዐሊኺ ሙዚቃ ስለ ዝኾነ። ሙዚቃ ገና ህፃን ከለኹ እየ ናብ ሙዚቃ ፍቕሪ ነይርኒ። ያው ምፅሓፍም ምንባብም ክልቲኡ ብሓንሳብ እዩ ነይሩ። ያው ደራሲት ክኸውን ኢለ ኣይሓስብን እየ፣ ግን የንብብ እየ ነይረ። መፅሓፍ ብጣዕሚ እየ ዘንብብ ነይረ። እንደገና ሙዚቃ ከዓኒ ብናይ ቀበሌ ገለ በቃ ብኡታት ትሳተፍ ነይረ። እንደገና ህፃውንቲ ኮይንና ከዓ ንደርፍ ነይርና። እና ያው ካብኡ እዩ እቲ መተስኢ። ዕድመ ቆልዓ ኮይነ፣ እው፣ ንእሽተይ ኮይነ እየ ዝደርፍ ነይረ። ያው ኣብ ደገ ኣፍና ከምዚ ኣንፂፍና ገለ ገለ ኢና ንደርፍ ነይርና እና ዋላ ኣምሓርኛ ገለ እየ፣ እንዲያውም ብህፃነይስ ናይ ኣምሓርኛ ገለ እየ ዝደርፍ ነይረ። እቲ ዝዓበኹሉ በኣምሓርኛ ብገለ እናተዛረብና እንዲና ዓቢና፣ ክልቲኡ ቋንቋ ኢና ንዛረብ ነይርና። እወ፣ ትግርኛ፣ ኣምሓርኛ። እወ፣ ትግርኛም ኣምሓርኛም እናተዛረብና ኢና ዝዓበኹሉ ቦታ። ዋላ ኣምሓርኛ ዋላ ትግርኛ እየ። እና ናይ ንግስቲ ሓየሎም፣ ጉብዝ ምስ በልኩ ናይ ንግስቲ ሓየሎም ምጻእ ንገዛይ ዝብል እሱ ዝጻወት ነይረ። ምጻእ ንገዛይ ዝብል ደርፍ፣ እንደገና ናይ በዓል የሽመ ቤት፣ እሱታት እናደረፍኩ እየ። ዓቢኺ። ምጻእ ንገዛይ፣ ምጻእ ንገዛይ፣ ንስኻ እንዲኻ መሓዛይ፣ ምጻእ ንገዛይ። ኣብ መድረኻት እውን ግጥምታት ተንብቢ ነይርኺ ቆልዓ ኮይንኺ። ሓደ ሓደ ኢቨንት ወይ ድማ ሓደ ሓደ መደባት ክህሉ ተሎ እውን ግጥሚ እንዶ ጸሓፍና ኢሎም ይህቡኹም እሞ፣ እቲ ኣይድያ ሂቦምኽስ ቆልዓ ኮይንኺ ጽሒፍኺ ሂብኽዮምስ ካብ ናይ ባዕሎም ገይሮም እውን ዘቕርብዎ መድረኽ እውን ነይሩ ኢሎምዎ። እወ፣ እወ፣ ትኽክል። ኣብ ናይ ወረዳ 16 ዝበሃል፣ ቀደም ያው ወረዳ 16 ተባሂሉ ይጽዋዕ፣ ኣብ ናይ ሾላ፣ ኣብ ሾላ ኣብቲ ዝዓበኹሉ ኣከባቢ ሲ፣ ዝበዝሕ ከምዚ ናይ ስዋኣት፣ ለካቲት 11 ገለ ገለ ክኸውን ከሎ፣ ናባይ፣ ናብ ገዛ እዮም ዝመፁ። ብዙሓት እዮም ዝመፁ ናብ ገዛይ እሞ፣ በቃ እቲ ታሪኽ ይነግሩኒ፣ ብዛዕባ ስዋኣት ኣንስቲ ዝብል ጸሓፊ ገለ፣ በቃ ብዙሕ ሰብ እዩ፣ በቃ ንብዙሓት ይጽሕፍ ይህቦም። የንብብዎ፣ መድረኽ ገለ የንብብዎ ነይሮም። ከም ንባዕሎም ገይሮም። እወ። ቆልዓ ስለ ዝኾንኩ ስቕ ትብልዮም። እወ። ክተኽፍልዮም ዶ ይግበአኪ ነይሩ? ከይደ ይሰምዕ፣ በቃ ከንብቡ ከለዉ ከይደ፣ በቃ ንዐ ገለ ይብሉኒ፣ እወ ደስ ይብለኒ። ኣነ እውን ዘንብበሉ ሰዓት ከኣ ኣሎ። እወ። ተጋቢዘ ገለ ከኣ ከይደ የንብብ። እና ብዙሓት መድረኻት ተጸዊዐ ብስነ ስርዓት የንብብ ነይረ። ሕዚ ብፍላይ ድማ ሙዚቃ ክነልዕል ከለና ወይ ናይ ክለመመሰስታ ህይወትኺ፣ ኣርት ኢና ክነልዕል፣ ሙዚቃ ኢና ክነልዕል እሞ፣ ኣብ ሙዚቃ ግጥሚ እውን ዜማ እውን ሓደ ሰብ ዝሰርሖ ተኾይኑ፣ መን እዩ ንመን እዩ ዝድግፎ? ምናልባሽ ሓደ ሓደ ሻዕ ዜማ ይመጸልካ እሞ ኣብ መንገዲ ዜማ መጺልካ ክትሕዚ ትኽእል ኢኺ ብሞባይልኺ። እወ። ነቲ ዜማ ዲኺ ግጥሚ ትሰርሕሉ ወይስ ግጥሚ ሰሪሕኺ ከፍ ኣቢልክዮ? ድሓር ልዑ ኢኺ ኣለሻ ተኣቲ ዜማ ድማ። ኣይኮነን። ሕጂ ኣነ እንታይ ድዩ መስለኪ፣ ኣብ መንገዲ እናኸድኩ ወግ ገለ ገብር እሞ፣ ኣጋጣሚ ዝኾነ ዜማ ገለ ክመጸለይ ከሎ ከምዚኣ እናበልኩ ከይደ፣ ወዲያው ከይርስዓ ቀልጢፈ ሞባይል እየ ሪከርድ ዝገብራ። እወ። ግጥሚ ኣይሰራሕኩላን። እወ። ግን ዋላ እቲ ስቕ ኢሉ ዜማ ገለ ክመጸለይ ከሎስ ብኻልእ ግጥሚ እወ። እናኣተኹ እየ ዜማ ዝሰርሖ እሞ ቀልጢፈ ሪከርድ ገብሮ። ግጥሚ ከዓ ክሰርሕ ከለኹ ንዕኡ ዜማ ብስነ ስርዓት ይስርሐሉ። ዜማ ክሰርሕ ከለኹ ግን መንገዲ እናኸድኩ ብኻልእ ሰብ ግጥሚ እናኣተኹ፣ እወ፣ ካልእ ሰብ ግጥሚ የእቱ፣ በቃ ስቕ ኢለ፣ በቃ ከምዚ እናበልኩ፣ በቃ ወዲያው ሪከርድ ገብሮ። ግጥሚ ምፅሓፍ፣ ብሓፈሻ ስነ ፅሑፍ፣ ኣብ ስነ ፅሑፍ ትኣቲ ተለኻ ናይ ባዕሉ ሙድ ኣለዎ መስለኒ። ሙድ ይደሊ እዩ። ማለት ሓደ ሓደ ሻዕ ልገርም ዓይነት ሙድ እውን ነግረካ፣ ለውግዐካ ሰብ እውን ኣሎ። ኣብ ዕዳጋ ጫው ጫው እናበለ ፅሒፈ ልብል ሰብ ኣሎ። ሰላም ብተቃራኒ እዩ ክመስለኒ ብግልባጡ። ፀጥታ ዝዓሰሎ። ኣነ ብጣዕሚ ፀጥታ እየ ዝደሊ። ዋላ ክፍለ ሃገር እየ ዝኸይድ ኣነ ክፅሕፍ ተደልየ። ዋላ ደቂ ሒዘ ገለ፣ ዋላ ናብ ደብረ ዘይት፣ ዋላ ናብ ገለ ኸይድ እሞ፣ በቃ ጽሙዋ ዝኾነ ቦታ፣ ጸጥ ዝበለ ቦታ ደቀይ ኮፍ ኣቢለ ንበይነይ ይጽሕፍ። እንደገና ከዓ ምሸት ከዓ ደቀይ ክድቅሱ ከለዉ ገለ በቃ ጸጥ ክብል ከሎ እየ ዝጽሕፍ ኣነ። ቀትርም ይጽሕፍ እየ፣ ግን ዓውዓው ዘለዎ ቦታ ይጽሕፍን እየ ኣነ። በቃ ጽሙዋ ገለ እየ ዝደሊ። ምርግጋእ ትደሊ። ምርግጋእ ብጣዕሚ እየ ዝደሊ። ከምቲ ማይ ስኽን በለ ማይ ዓይነት። እወ። እዚ ተለምዶ ግን ወይ ድማ እዚ መልዐሊኺ ብኸመይ ደጊፍክዮ? ንኣብነት ሕዚ ብትምህርቲ፣ ብኮርስታት ተደገፎ ነገር ዶ ይህሊ? ምስ ዓበይቲ ሰባት ኣብ ውዕለታት እውን ከም ዘለኪ፣ ዓበይቲ ሰባት እውን ኣብቲ ናይ መፅሓፍ ክምረቓ እውን ርኢናዮም እንዲና። ምናልባሽ ምስኣቶም ኣወዓዕላኻ፣ ኣወጋግዓ፣ ናይ ኣፀሓሕፋ ስታይል፣ እስታት ኣብ ህይወትኺ ለሽረፍክዮ ነገር ዶ ይህልወኪ? ዝሓገዘኪ ነገር ዶ ኣሎ? ዝሓገዘኒ ነገር ያው ሓፍ እናበልኪ ምስ ከድኪ ኢኺ ምስኣቶም ትውዕሊ። ግን ናተይ መጀመርያ መተስኤ ብምንባብ እዩ። ምንባብ ተዘየላ ምፅሓፍ የላን። እና መፅሓፍ የንብብ ነይረ፣ ዋላ ተኻሪ እየ ዘንብብ፣ ዋላ ገለ ኢለ፣ ዋላ ታሴራ ትሒዘ ገለ እየ ዘንብብ። ሕጂ በዚ ሕጂ ዘሎ ሰዓት ከይኮነሲ ኣብ 90 ውሽጢ ዘሎ ሰዓት ኣነ ንእሽተይ ኮይነ ዋላ ገለ መፅሓፍ ተኻሪ ገለ እየ ዘንብብ። ታሴራ ትሒዘ ገለ፣ ኣብ ታሴራ ዘቐመጥኮ ገለ ኢለ እንደገና ከይደ፣ ኣብ ካፌ እኳ ኮፍ ክብል ከለኹ ኣነ ደዙሩ ጋዜጣታት ተሪኤ ጋዜጣ ሒዘ እየ ኮፍ ዝብል። ጋዜጣ ሒዘ በቃ ስቕ ኢለ እየ ዘንብብ። ምንባብ ከዓኒ ናብ ምፅሓፍ እዩ ዘእትወካ። እናዓበኻ ምስ ከድካ፣ እናተቐየርካ ምስ ከድካ፣ በቃ እቲ ኣካይዳኻ ትውዕሎ ገለስ ይቕየር እንድዩ። ያው ምስኣቶም ምርኻብ፣ ዋላ ኣብ ስብሰባ፣ ዋላ ገለ ስታይሎም ምፍላጥ፣ እንደገና ምስኣቶም ምስ ከድና ከዓኒ ብስለቶም፣ ካብኣቶም ከዓ ብዙሕ ነገር ንምሃር፣ ካብ በዓል ጋሽ ሃይለ መለኮት መውኣል፣ ካብ በዓል የዝና ወርቁ፣ በቃ እሳቶም ካብኣቶም ናይ ትምህርቲ ንወስድ፣ በቃ እሳቶም እዮም ንዓና መምህርና ዝኾኑ። እና ከመይ ኢሎም ከም ዝተስኡ፣ ኣብ መድረኾም ክዛረቡ ከለዉ ናታቶም እናሓዝና፣ ናታቶም እናተኸተልና ኢና ንኸይድ። ያው ምስኣቶም ንሕወስ፣ ግን መጀመርያ ብዙሕ ጸገማት ሓሊፍካ ኢኻ ናብኡ። እወ። እወ፣ ሕዚ ብዛዕባ ምፅሓፍ ክነልዕል ተለና፣ ምፅሓፍ ምስ ሙዚቃ እውን፣ ምስ መፅሓፍቲ እዚኦም እኒኦ እውን ክነልዕሎም እንዲና። ሕዚ ምናልባሽ 90 ኢልክ ስለልዕል ክለይ፣ እዚ በቃ ወርቃዊ ዘመን ነበረ። ኣብ 70ታት እውን ከምኡ ነይሩ እዩ። ኣብ 70ታት እውን ናይ ተምሃሮ ምፍኽኻር፣ በቃ ምንሕናሕ፣ መፅሓፍቲ ሒዝካስ እዚ ኣንቢበ ወዲኤ፣ ድሓር ኣብቲ ሓሳብ ድማ ዲፕ ብደንብ ኣቲኻ፣ እቲ ለንበብካዮ መፅሓፍ ምትንታን፣ ምክታዕ ነይሩ። ኣብ 70ታት፣ ኣብ 80ታት ዓበይቲ ኣሕዋትና ዝሓለፍዎ። ናብ 90ታት ትመፅእ ተለኽ ድማ ክሳብ ሚሊኒየም እውን እዚ ተርእዮታት እዚ እውን ነይሮም እዮም። ሰላም እውን ሕዚ ብሓደ ወገን፣ ሰመመን መፅሓፍ ክነልዕሎ ኢና። ተሓቢእክ ለንበብክዮ። ወላዲኺ ከይርእይዎ። ናይ ፍቕሪ ስለ ዝኾነ፣ ንሰመመን፣ እስቲ ንሳቶም እስቲ ነልዕሎ፣ ንሳቤላ ዝነበሩ ግዜ። ሕጂ ኣነ ሰመመን፣ ጓል 10 ዓመት፣ 11 ዓመት እየ በቃ ሰመመን ከንብብ ከለኹ። እና ኣብ ትሕቲ ዓራት እናኣተኹ እየ ዘንብቦ ነይረ። በቃ ኣቦይ ክመጽእ ከሎ ጎየ እየ ዝኣቱ። ኣብኣ ጀሚረ፣ ኣብኣ ወዲኤ እያ። እና ናይ ፍቕሪ መጽሓፍ ኣንቢባ ገለ ኢሉ ይኹርየለይ ነይሩ ኣቦይ። ግን ንዓይ ግን እንታይ እዩ ዝረኣየኒ ነይሩ? ቀዲምካ ዘይኣተኻዮ ነገርስ ቀዲምካ ትፈልጦ ይገብረካ እዩ። ዋላ ናይ ፍቕሪ፣ ዋላ ናይ ገለ፣ በቃ ጥንቁቕ ይገብረካ እምበር፣ ኣነ መጽሓፍ ዘንበበ ሰብ፣ ዋላ ናይ ፍቕሪ፣ ዋላ ናይ ገለ ዘንበበ ሰብ፣ መንገዲ ክስሕት ኢለ ኣይሓስብን እየ። እንዲያውም ቀዲምካስ ጥንቁቕ ኢኻ ትኸውን። ብኸመይ፣ ንምንታይ ከምዚ ኮይና፣ ንምንታይ ከምዚ ገይራ፣ ገለ ኢና ንብል ነርና። ኣብ ናይ ዩኒቨርሲቲ ዝነበረ ፍቕሪ እዩ እሞ፣ ብጣዕሚ እየ ዘንብቦ ነይረ። ናይ ሲሳይ ንጉሱ ሰመመን እኮ፣ ናይ ሲሳይ ንጉሱ ብጣዕሚ በቃ ደስ ኢሉኒ እየ ዘንብቦ ነይረ። ወዲያው እሱ ምስ ኣንበብኩ፣ ለካ ምንባብ ከምዚ ደስ ይብል ኢለ፣ በቃ ከምዚ ዳርጋ ፊልም ዝርኢ ዘሎ ኮይኑ ይስምዐኒ ነይሩ። እና ሕጂ ሰብ ዘይርድኦ ዘሎ ሰብ ብዛዕባ ምንባብ ዘይፈቱ ሰብ ኣሎ እሞ፣ ምንባብ ብጣዕሚ ቆንጆ ኢለ ዝሓስብ፣ በቃ ፊልም ዝርኢ ሰብ ግዴታ ከንብብ ኣለዎ። ዳርጋ ፊልም ዝርኢ ኮይኑ ይስምዐኒ፣ ኣብቲ ዘለኹ ኮይኑ ይስምዐኒ፣ በቃ ምስኣቶም ዘለኹ ኮይኑ ይስምዐኒ ነይሩ እሞ፣ ወዲያው ቀጺለ ብምንባብ ናብ በዓል ሳቤላ ኣትየ፣ ፍቅር እስከ መቃብር፣ በዓል ጃኩሊን ገለ እናበልኩ በቃ ቀጺለ ብኡ ገይረ። እወ። እና እቲ ምንባብ እዩ ናብ ምጽሓፍ ደፋፊእኒ። ደፋፍእካ። ምንባብ ዓለም እውን ብሰፊሑ ክትሪኣ ዕድል ይፈጥረልካ እዩ ዝበሃል፣ ክተመዛዝን እውን። ብጣዕሚ። ኣብ ህይወትካ ተቐይረ ዝኸደ ነገር ዶ ኣሎ ብምንባብኪ? ብምንባበይ ብጣዕሚ። ኣነ ሕጂ ክሓርቕ ከለኹ፣ በቃ ብጣዕሚ ተናዲደ ወዲያው ከይደ መጽሓፍ ከንብብ ከለኹ ብዙሕ ነገር እየ ዝርስዕ። መጽሓፍ ከንብብ ከለኹ ወይ ፊልም ክርኢ ከለኹ፣ በቃ ካብቲ ጸገመይ፣ ካብቲ ሕርቃነይ የውጽእ። ሕጂ ኣነ ካብ ሙዚቃ ወጺአ ኣለኹ ኢለ እንድየ ዝሓስብ፣ እወ። ግን የዳምጽ እየ። እወ። ሙዚቃ ይሰምዕ፣ ገለ በቃ ስቕ ኢሉ በቃ ባዕሉ ዝወስደካ ነገር ኣለዎ። እወ። ካብ ኣርት ማንም ሰብ ዝወጽእ የለን። የለን። ዓለም ኩሉ። እወ፣ ባዕሎም ኣዕዋፍ ይኹን፣ ዋላ እቶም እንሪኦም ኣትክልቲ እውን ሙዚቃ ክሰምዑ ተለዉ ይንቀሳቐሱ እዩ ዝበሃል። እዋ፣ ትኽክል። እንትን እዩ፣ በቃ ዳርጋ መሕወያይ ዓይነቱ ንዝሓመመ ደቀሰ እኳስ ሙዚቃ፣ ልስሉስ ሙዚቃ ስማዓዮ ዝብል እውን ኣሎ እሞ ካብ ኣርት ክንወፅእ ኩለና። ሕዚ ግን ብቲ ናይ ሙዚቃ ካብ ኣልዕልና፣ ምስ ሙዚቃ ተተሓሒዙ ምስ ብዙሓት ሰባት እውን ርክብ ኣለኪ እዩ። ናይት ክለብ ወይ ድማ ምሽታዊ ፀዋታ ዝበሃል እውን ትሰርሒ ነይርኪ ኢኺ። እስቲ እቲ ከይድታት እሱ ንረአዮ እሞ እቶም ካሴት ከ መዓዝ መዓዝ ዝወፁ እዮም፣ ተሰሚዖም ደለዉ ነገር እውን ክንርኢ ኢና። ግን እንታይ ይመስል ኣብ ናይት ክለብ ወይ ለለ ምሸታዊ ፀዋታ ዝፃወት ሰብ ካሴት ከውፅእ፣ ደርፊ ከውፅእ ኣይሕርብቶይ፣ እንዲያም ይምረድ እዩ፣ ጎረሮስ ተመሪዱ ፅቡቅ ኮይኑ እዩ ዝወፅእ ይበሃል እሞ ክንደይ ናይ ረቢሕኪ ብድሕሪኡ እቲ ካሴት ዝነበረ? ኣነ ኣብ ናይት ክኣቱ ከለኹ፣ ሙዚቃ ክጅምር ከለኹ መጀመርያ እቲ ዘለኹዎ ኩነታት ፅቡቅ ኣይነበረን፣ እቲ ናይ ብድሕሪ ዝነበረ ነገር ኣይነበረን። ግን በቃ ደፊኤ እየ ወፂኤ ናብ ሙዚቃ። ወዲያው ናብ ናይት ክለብ ከዓ ክኣቱ ከለኹ ከዓ፣ ናብ ናይት ክለብ ክኣቱ ከለኹ፣ ብዙሕ ዝሕዘኒ ነገር ነይሩ። ቆልዓ ስለ ዝነበርኩ፣ ብጣዕሚ ይፅግመኒ ነይሩ። ዳሕራይ እንታይ እየ ገይረ ኣነ? ናይ ባዕለይ ናይት ክለብ እየ ከፊተ። ብናተይ ትሬኒንግ ገይረ ማለት እዩ። ናተይ ክኸፍት ከለኹ ከዓኒ ከምዚ ሼር ሒዘ ገለ፣ ባዕለይ ሒዘ ገለ ብደንብ ምስ ተላመድኩ እየ ተቖፂረ ምስራሕ ጀሚረ። እና ድፍረት ኣይነበረንን። በቃ ባዕለይ እናደፈርኩ በቲ ናተይ ገዛ እየ ተዳፊረ። እና ናይ ናይት ስራሕ፣ ያው ንጓል ኣንስተይቲ ፅቡቕ ኣይኮነን፣ ግን ከዓ ግዴታ ንምሙራድ፣ ድምፅኻ ንክተዐሪ ግዴታ እዩ። ሰሪሐ እየ ዝኣቱ ነይረ። ጃም ይገብር ነይረ። እንዳ ኪሮስ ኣለማየሁ ከይድ ነይረ፣ ኣብኡ ጃም ይገብር። እና ዞር ዞር እናበልኩ ጃም ይገብር፣ ስቕ ኢለ ከይድ ይደርፍ። ግን ሓበሻ ሬስቶራንት ነዊሕ ግዜ ኣብኡ ሰሪሐ፣ ምስ በዓል ሄለን በርሄ፣ ዝናሽ ውቤ፣ ኢየሩሳሌም ኣስፋው፣ ሃሎ ኣዲስ ኣበባ፣ በቃ ምስኣቶም ነዊሕ ግዜ በቃ ኣብኣታ ገዛ ሰሪሐ። እንታይ ረብሕኪ ከምኡ ምስኦም ምስራሕኺ? ምስኦም ብጣዕሚ ኣምፂዎ፣ ምስ ብዙሓት ኣርቲስታት እዩ ደፋልጠኒ ነይሩ። ብዙሓት መሓዙ፣ ብዙሓት በቃ ብዙሕ ሰብ እየ ዘፍሪ ነይረ። ኣብ ናይ ሙዚቀኛ ማሕበር ብስነ ስርዓት ተጠርኒፈ፣ ብስነ ስርዓት ግጥሚ ዜማ ይህቦም ነይረ። እንደገና ከዓ በምሓርኛ ዋላ ትግርኛ ክልቲኡ ንክደርፍ ዕድል ይረክብ ነይረ። እና ምስኣቶም ምስርሐይ ብጣዕሚ እዩ ደስ ዝብለኒ ነይሩ። ትግርኛ ወኪለ ስለ ዝኸውን፣ እወ። ሰብ ትግርኛ ትፃወትሎም፣ እቶም ካልኦት ኣምሓርኛ ይፃወቱ። እወ። ብድሕሪኡ ድዩ ቅድሚኡ ካሴታት ክልተ? ካሴት ምስ ኣውፃኹ እየ ኣብኡ ኣትየ። ካሴት መጀመርያ፣ ካሴት ከይወፃኹ ኣነ ናይት ኣይሰራሕኩን። ልክዕ ካሴት እታ ናይ መጀመርያ ካሴት ስሪ ፍላወርስ ዝብል እዩ ነይሩ፣ ምስ ክልተ ወዳት። ስሪ ፍላወርስ ዝብል ምስ ሰራሕና፣ ተበቲንና። በቃ ተኸፋፊልና ነንበይንና ምስራሕ ጀሚርና። ብድሕሪኡ እቲ ካልኣይ ካሴተይ ምስ ሰራሕኩ እየ ናብ ሓበሻ ሬስቶራንት ኣትየ ማለት እዩ። ከመይ ተሸይጥልኪ? ኣድማፃይ ከመይ ተቐቢልዎ? ሓንጎፋይ ኢልዎ? ሕጂ እኮ ብስነ ስርዓት ዋላ ብዩቲዩብ ትፍንዮ፣ ብዩቲዩብ ትሰርሕዮ፣ ገለ ትገብር፣ ናይ ሕጂ ፅቡቕ ኣሎ። ኣነ ዘውፃኹሉ ሰዓት ግን ፅቡቕ ኣይነበረን። ኮፒራይት ነይሩ። በቃ ሸፊኑካ እዩ ዝሓልፍ። ግን ካብኣቶም ንኣብነት ካብተን ክልተ ካሴት ዋላ ምርፅ ኣቢልክስ ሓንቲ ካሴት ጨፍሊቕካ ንምስራሕ እንታይ ትሓስቢ? እቲ ናይ ቅድሚ ሕዚ ዝነበረኪ ክወፅእ ምእንታ ኣመሓይሽካ፣ ይመሓይሽ እዩ፣ ሓቂ ግጥሚ ዜማ ይመሓይሽ እዩ። ስለዚ እስታት ሓሳብ ደለኪ፣ ምክንያቱ ወዲቖም ክተርፉ የብሎም ከምዚ ዓይነት ጥበባት። ሓሳብ ከይኮነ ሳልሳይ ካሴተይ ወዲኤ ነይረ። ኣብ ማእከል ጠጠው ክብል ከለኹ ሳልሳይ ካሴተይ ተሰሪሑ ሳምፕሉ ተወዲኡ ነይሩ። እሱ ግዴታ ክወፅእ ኸውን። ሳምፕል ተወድአ ነይሩ፣ እሱ ተመሓይሹ ክወፅእ ክእል። ስለዚ ክንፅበ ኢና። እወ። ምናልባሽ ግን ንካሊእ ሰብ ተሃዊ ክለሃኹ የለክ ዶ? ምናልባት ዜማ፣ ግጥሚ? እወ፣ ብቀረባ ሕጂ ዝሃብክዎም ኣለዉ፣ ምሓሮት እዮም። ግን ምስ ወፀ ከዓ፣ ምስ ወፀ ሓይሽ፣ ምስ ወፀ፣ እወ፣ ተን ዝዘራረበ ሓይሽ። እወ፣ ንብዙሓት ሂበ እየ። ንበዓል ኢየሩሳሌም ኣስፋው ገለ ዝሃብክዎም ኣሎ፣ ንብዙሓት ዝሃብክዎም ኣሎ እሞ ምስ ወፀኺ ንዘራረብ። ምስ ወፀኺ ንዘራረብ ተባሂለ ኣሎ። ምስ ወፀኺ ንዘራረብ ኢና ተመልከትና። ፅቡቕ ግን ጉዕዞኺ ደስ እዩ ዝብል ሰላምየ። ምኽንያቱ ጓል ኣንስተይቲ ኮንኺ በርቲዕኺ ንቕድሚት ወፂኺ ብሙዚቃ ይኹን ብመፅሓፍ ምምፃእኺ ባዕሉ ዓብዪ ኣብነት እዩ ንኹሎም መናእሰይ፣ ብኣውሩ ድማ ደቂ ኣንስትዮ ኣሕዋትና እውን ክነፍዓ እንታይ ክገብራ ከም ዝግበአን እንታይ ተሕልኽላኽ ሓሊፍካ ኣብዚ ክብፃሕ ከም ዝከኣል እውን ንሪኤሉ መድረኽ እዩ ምሳኺ የራኺቡኒ ኢለ እየ ዝሓስብ። ደስ ኢልኒ። ብዛዕባ ናይት ክለብ ወይ ድማ ምሸታዊ ጃም ትገብሪ ተለኺ ወይ ድማ ምሸታዊ ትሰርሒ ተለኺ ኣብኡ ዝተጠንሰሰ ኣብኡ ተጠኒሱ ድሓር ተሓረሰ መፅሓፍ ተፈጢሩ። ሓቀኛ ታሪክ ተመልከተና። ሓቀኛ ታሪክ ክነውግዕ ኢና። ሓቀኛ ታሪክ ማክዳ ይብል፣ ማክዳ ጓል ኣስመራ ዝብል እዩ። ማክዳ ጓል ኣስመራ ዝበልኩሉ ምኽንያት ከዓኒ ማክዳ ዝብል መፅሓፍ ናይ ንግስቲ ማክዳ ቀደም ዝተፃሓፈ ነይሩ። ምስታ ናይ ንግስቲ ማክዳ ንኸይመሳሰል ኢለ ማክዳ ጓል ኣስመራ ኢለዮ። ምኽንያቱም ጓል ኣስመራ እያ ማክዳ፣ ኣፍቂራ እያ ካብ ኣስመራ መፅያ፣ ኣብዚ ኣፍቂራ መፅያ፣ ኣብዚ ዘጋጠማ ፀገማት እዩ። እና ብፊልምም ይስራሕ ኣሎ፣ ብፊልምም እናተሰርሐ እዩ። ያው ተወዲኡ ኣሎ፣ እስክርቢቱ ብፊልምም ተወዲኡ ዘሎ። ኣምሓርኛ እዩ ተፃሒፉ፣ ናይ ፍቕሪ መፅሓፍ እዩ። እና ማክዳ ከዓኒ ድፈልጣ ከዓኒ ኣብ ናይት ክለብ እናሰራሕኩ ክትዘናጋዕ ትመፅእ እሞ ለካ ኣብ ባር እያ ትሰርሕ ነይራ፣ ኣነ ኣይፈለጥኩን። እና ክጥይቓ ከለኹ እቲ ናብራኣ እቲ ህይወታ ብጣዕሚ ዝተበላሸዋ፣ ካብ ስድራኣ ተባኢሳ መፅያ፣ ኣብዚ ኣፍቂራ እያ መፅያ፣ ኣብዚ ከዓ ተኻሒዳ እያ፣ እቲ ዘፍቀረቶ ጠሊምዋ እዩ እሞ ብድሕሪኡ ቀጥታ ካልእ እርምጃ ኣይነበራን፣ ወሊዳ ገለ ከርተት ምስ በዝሓ ናብ ባር ትኣቱ። እና ናይ ማክዳ ታሪክ ኩሉ ሰብ ወሲዱ ተዘንብቦ ብጣዕሚ ዘሕዝን ታሪክ እዩ። ቀጻላይ ኣለዎ ናይ ማክዳ ኣይተወደአን። ማክዳ ቁጽሪ 1 ተጻሒፉ እምበር ቁጽሪ 2 ይቕጽል እዩ። ኣውጊዕኽያ ዲኺ? ሓቀኛ ታሪክ እዩ እሞ ማክዳ ኢልኺ ገጸ ባህሪ ኢልሃብክያ ጓል ኣንስተይቲ ሓፍትና ኣብቲ ጸገም ኣትያ ክትርእያ ተለኺ ኣብቲ ናይ ትሰርሕዮ ነበረኺ ምሸታዊ ጸዋታ ኣዋጊዕኽያ ዶ? ክንደየናይ ዝኣክል ፊል ገይርክዮ ስምዒታ? ከመይ ትገልጾ ነይራ? ውሽጢ ኮፍ ክንብል ኣይንኽእልን ኢና ኣብቲ ባር፣ ግን ኮፊ ሃውስ ኣሎ ኣብ ደገ። ኣብኡ ጸዊዐያ ክትወጽእ ከላ ንዒ ኢለ ጸዊዐያ ኣብኡ ኮፍ ንብል እሞ ይጥይቓ። በቃ ክትነግረኒ ከላ ብጣዕሚ እየ ዝበኪ ነይረ። በቃ ብጣዕሚ ጸገማት እያ ተሕልፍ ነይራ። ብጣዕሚ ኣሸጋሪ ኩነታት እያ ነበረትሉ ኩነታት ጽቡቕ ኣይነበረን እና ብዛዕባ ማክዳ እየ ጽሒፈዮ። ማንም ሰብ ከንብቦ ይኽእል እዩ። ኣብ ስነ ጽሑፍ ስምዒት ይጥይቕ እዩ። ወይ ብጣዕሚ ክትሓዝነ ኣለኪ ወይ ድማ ብጣዕሚ ክትሕጎሰ ኣለኪ ንምጽሓፍ። ከምኡ ዓይነት ስምዒት ዘለዎም ሰባት ኣለዉ እሞ ምስኡ ተታሒዙ ተጎዛጒዙ ዝተሰርሐ እዩ እዚ መጽሓፍ እዚ። ሳልሳይ ሕታም እውን በጺሑ ኣሎ። ብልገርም ኩነታት 2018 ንሳልሳይ ግዜ ተሓቲሙ ኣሎ። ብጣዕሚ ልገርም መጽሓፍ እያ፣ ደስ እያ ትብል፣ ንእስ ኢላ ጽብቕቲ እያ መጽሓፍ። ክነንብባ እውን ይግበአና ተመልከትና፣ ናይ ምንባብ ባህልና እውን ክነዕቢ ስለ ዘለና ሰላማዊት ደጋጊማ ተልዕሎ እሱ እዩ። ጽቡቕ፣ ብናይ ማክዳ ናይ መጀመርያ መጽሓፍ ተመሲሱ ተመልከትና ናብ ሬሺማ ልብል እውን ክልተ ግዜ ተሓቲሙ ወይ ድማ ካልኣይ ሕታም እውን ኣብዚ በጺሕና ኢና። እዚ መጽሓፍ ፍልይ ዝበለ እዩ። ፍልይ ለብሎ ካብዚ ተበጊሳ ንወጻ ትወጽእ ብጉድፌቻ መዕበይ ሒዞምዋ ክልኸደት ኢትዮጵያዊ እዩ ልጅምር እሞ እቲ ሽማ እውን ከምኡ ከም ተቐይረ እዩ ዝፍለጥ። ናይ ስለላ መጽሓፍ እዩ። እወ ስለላ መጽሓፍ ብደንቢ ጥበብ ይደሊ ኢለ ይሓስብ፣ ብደንቢ ምንባብ የድሊ ኢለ። ስለዚ ምናልባሽ ኣብ ስለላ ጠመተ ሂብና እና ስለላ ተኮይኑ ከመይ እያ ትግበር እዚኣ ላልና ከምቲ ንሪኦ ናይ ስለላ መጽሓፍ እውን ሕድሕድ ነገር ውሽጡ ወርቅታቱ ላርኣኻዮ ትኸድ እዩ። ሰሚ ወርቂ ላበልክስ ትኸድዮ ኣጸሓሕፋ እዩ እሞ መልዕሊኽ እንታይ እዩ? ናይ ስለላ መጽሓፍ ዝጸሓፍኩሉ ምኽንያት ፊልም ይርኢ ነይረ እና ኣጋጣሚ ካብ ዓድና ውፅእ ኢለ እየ ጀሚረዮ። ስለላ ኣብ ዓድና ዝተለመደ ትርጉም እዩ። ናይ ትርጉም ምፅሓፍ እዩ ተለሚዱ እምበር ቀጥታ ናይ ስለላ ምፅሓፍ ኣይተለመደን ኣብ ዓድና። ብትርጉም ተተርጉሙ እዩ ዝፀሓፍ ነይሩ። ኣነ ግን መጀመርያ ናይ ሩስያ ታሪክ ኣፅኒዐ፣ ኣብ ጎግል ኣትየ ብዛዕባ ናይ ሩስያ ታሪክ ኣፅኒዐ። ሶልያንካ ገለ ዝብል ኣመጋግባ ምግቦም ኣሎ፣ ኣከዳድንኦም እንታይ ዓይነት ክዳን ከም ዝኽደኑ፣ ካፖርቶም ገለ ዝኽደንዎ ክዳን ኩሉ የፅኒዐዮ መጀመርያ፣ ሽሞም ከይተረፈ። ሽሞም ከይተረፈ ምስ ኣፅናዕኹ ቀጥታ ካብኣ ወፅየ። ካብኡ ወፅየ ቀጥታ ብሓንቲ ኢትዮጵያዊት ስደተኛ ብማደጎ ዝኸደት፣ ብ8 ዓመት እያ ከይዳ። እና ረሺም ኣይኮነን፣ ሽብሬ እዩ ሽማ ካብዚ ክትወፅእ ከላ። እና ኣብኡ ኣብቲ ናይ ማደጎ ዝነበረትሉ ማደጎ ገዛ እዩ ካብቲ ሽብሬ ናብ ረሺማ ኢሎም ዝቐየሩላ። ረሺማ ማለት ናይ ሩስያዊት ጓል ሽም እዩ። ወዲያው ረሺማ ተቐይራ። ረሺማ ኣብኡ ዓብያ መጨረሻ ናይ ኣቦኣ ቀታሊ ክትብቀል እያ መፅያ ኢትዮጵያ። ብድሕሪኡ ከዓኒ በቃ ወዲኣ ተበቂላ ገሌላ ኩሉ ነገር፣ ብስለላ፣ ናይ ስለላ እያ ተመሪቓ፣ ዋላ ኣብኡ ሰላ እያ ነይራ፣ ወተሃደርም ነይራ እያ ናይ ሩስያ። እና መጨረሻኣ ከዓኒ ወዳ እዩ ዝትርኮ። ወዲ ረሺማ ኣብ ዩኒቨርሲቲ ኮይኑ መመረቂ ጽሑፍ ኣዘጋጁ ተባሂሉ ናይ ኣዲኡ ታሪኽ እዩ ጽሒፍዎ። ነንሕድ ማለት ብሄር ንብሄር ዘሎ ባእሲ ንኽተርፍ። መጨረሽኡ ዝዛረቦ፣ ወዳ ዝዛረቦ ኣብ ዩኒቨርሲቲ ኮይኑ ቤተሰብ ከም ዝሰኣነ፣ ነንሕድሕድኻ ተባኢስካስ ምንም ነገር ከም ዘይጠቅም፣ ደመርቆ ስጋብ ዝስእን እዩ ኮይኑ ወዲ ረሺማ። እና ናይ ኣዲኡ ታሪኽ ጽሒፉ እዩ ዝውድእ እቲ ታሪኽ። እዋ። ስለዚ ኣብ ናይ ስለላ መጽሓፍ ክጽሓፍ ከሎ ጥንቃቐ እውን ይሓትት ይመስለኒ። ዝረኣኽዮ ከባቢታት ልገብንኻዮ ወይ ድማ ፊልምታት ክትርኢ፣ መጽሓፍቲ ብደንቢ ክተገላብጢ፣ ከምዚ ሪሰርች ዝዓይነቱ ጭቡጥ ዝኾነ ነገር ክትርኢ እውን ይደሊ እዩ እሞ፣ ምናልባት ኣብኡ፣ ክህየስ እዩ። ተሃይሱ ኢና መጽሓፍ ዝቐርብ፣ ስሉ ከይሕተሚ ኣብቲ ሂስ ልሁክ ነበሩ ሰባት እስቲ ምናልባሽ ኣብኡ ጥንክር ዝበሉ ሰባት ሪኦምዎ እዮም ኢለ ተስፋ ይገብር። እንድሕር ዘይኮነ ግን ናብ መጽሓፍ ክተምፅኦ እውን ይኸብድ እዩ። ሕቶታት እውን ከልዕል ክሰልል ይኽእል። ስለዚ ኣብቲ ናይ ምህያስ፣ ንመን ተሳቲፎምዎ እንታይ ይመስል ነይሩ? ተሳቲፎምሉ? ትኽክል ኢኹ። ብጣዕሚ እዩ ጥንቃቐ ዝደሊ። ምኽንያቱም፣ ጽባሕ ንኮ ባዕልኻ ክትውቀሰሉ እንዲኻ። እሱ ንኸይከውን መጀመርያ፣ ተሪኡ፣ ኣርእዮ፣ ዳርጋ ኣርባዕተ ሓሙሽተ ሰብ እዩ ርእይዎ። ኣብዚ ኣጋጣሚ ከዓ ከመስግና ዝደሊ ናይ ደራስያን፣ ሊቀመንበር ኣላ፣ የዝና ወርቁ፣ ሸውዓተ መጽሓፍ ዘለዋ፣ ማስተር ዘለዋ እያ። እሳ ሪኣትለይ መጀመርያ፣ እንደገና በዓል ጋሽ ሃይለ ሪኦሞ፣ ብዙሓት ሪኦሞ እዮም፣ እንዲያም፣ ዋ፣ ኣቲ ሰላይ ነርክ ድኽ እናበሉኒ ጋሽ ሃይለ። በዚ ኣጋጣሚ ጋሽ ሃይለ መለኮት፣ ብኸመይ ኢኺ ስለላ ጽሒፍኪ? ብጣዕሚ። እወ። እና፣ ዓድና ትንክፍ ኣይኮነን። ብናይ ፍቕሪ እዩ። ዋና ፍቕሪ እዩ። ብፍቕሪ ሰላሊት ኮይና ትኣቱ እሞ ተፍቅር። ረሺማ ሰላሊት ኮይና ኣትያ ኣፍቂራ፣ ብፍቕሪ እንደገና ክትጉዳእ፣ መጨረሻ ኩሉ ሓደ ይኸውን። ነንሕድሕድኻ ባእሲ ገለ በቃ ጠፊኡ ሲ ሓደ ንኹን። ኢድ ንኢድ ተታሒዝና ሓደ ንኹን እዩ ዝብል ወዲ ረሺማ መጨረሽኡ። እሱ እዩ እቲ ታሪኽ ጽሒፉ ኣቕሪብዎ ናይ መመረቕታ ጽሑፉ። ኣብ ናይ ዩኒቨርሲቲ እዩ ተጻሒፉ። መመረቕታ ጽሑፉ ኣብ ዩኒቨርሲቲ እዩ ጽሒፍዎ። ሓደ ንኹን እዩ ዝብል ዋና በቃ። ኢትዮጵያ ሓደ ንግበራ፣ ኣይንበኣስ፣ ኣይንፈላለ። ምኽንያቱም፣ እወ፣ ሓደ ኢድ ንኢድ ተታሒዝና ሓደ ንኹን ኢሉ እዩ ዝውድኣ ኣብ መጨረሻ። ምኽንያቱም ቤተሰብ ስኢኑ፣ ነንሕድሕድኻ ብዘሎ ባእሲ፣ ደመርቆ ስኢኑ፣ በይኑ እዩ ተመሪቑ ወፂኡ። ሰብ ኣይነበሮን፣ ቤተሰብ ኣይነበሮን። እና፣ ባእሲ ሲ ጽቡቕ ኣይኮነን። ነንሕድሕድኻ ምባእስ ጽቡቕ ኣይኮነን። እና ሓደ ኣሕዋት ኢና፣ ኣይንበኣስ እዩ ዋንኡ። ተመልከትና፣ ምስ ንእስቲ ጥበበኛ ሰላማዊት ጌታቸው ነበረና ጻንሒት ንሎሚ ቀዳማይ ክፋሉ ኣብዚ ተዛዚሙ ኣሎ። ቀጻላይ ሰሙን ድማ ካልኣይን ናይ መወዳእታ ክፋሉን ሒዘልኩም ክምለስ እየ። ቀጻላይ ሰሙን ክሻብ ንራኸብ። ሰሰናይ ንዓኹም። ሰናይ ግዜ ይኹነልኩም።